سلام كبرات تخاتلتي داسني اكسترا نحجاب استدالو علتاو زيناتات امونغو السودان اثيوبيان زلو كينات كومدمان السودان زوردا زلو كستات دكتور تيدروس ادحانم بزعبا تግራይ زهابو مغلصي مقله بانكتات داغماي مخفاتو غازيطኛ رويترز اب اثيوبيا مأسارون امريكا زهابو تمغلصن اب اثيوبيا امونغو كللات عفارن سومالن اغاطيم زلو حدش غونصن كالن دس زيناتات حيزلكم مصيلخو ابزا چانل دما ናይ ወትር ተኸታተልትን ምዃን ሰብስክራይብ ክትገብሩ ብኽብሪ ይዕድመኩም ኣብቲ ወተሃደራዊ መተፈናንን መንቀሳቐስን ዝረኣየሉ ዘሎ ደቡብ ሱዳንን ኢትዮጵያን ኣብ ልዕሊ ኣብቲ ከባቢ ዝነብሩ ሰላማውያን ሰባት ጉድኣት ከም ዘጋጠመን ብዙሓት ውን ከም መንበሪ ኣባይቶም ከም ዝተፈናቐሉ ኣመሓዳሪ ዞባ ምዕራብ ጎንደር ገሊጹ ኣመሓዳሪ ዞባ ዝኾነ ኣቶ ደሳለኝ ኣብ ዝሃቦ መግለጺ በቲ ግጭት 4 ሰላማውያን ሰባት ተሃሪሞም ካብኦም እቶም ክልተ ሞይቶም ድሕሪ ምባል ልዕሊ 1700 ሰባት ከኣ ካብ መረበቶም ከም ዝተፈናቐሉ ክገልጽ እንከሎ እቲ ናይ ሱዳን ወተሃደራዊ መንቀሳቐስ ወላው ናብ ወርሒ ጥቅምቲ ይጀምር ኣብ ልዕሊ ሰላማውያን ሰባት ጉድኣት ከየንበረ ስለ ዝጸንሐ ከየስፋሕና ከየጋንና ክንሕዞ ፈቲና እንተኾነ ሰራዊት ሱዳን ገለ ቦታታት ከቋጻጸሩ ስለ ዝጀመሩ ነቲ ተግባሮም ከቋረጽዎ ኣዘራሪቦም ኢና ሕዳር 3 ኮመደማ 4 ሓድሽቲ ቦታታት ብምቆጽጻር ናይ ሓረስቶት ማዓስከራት ከቃጽሉን ኣብ ልዕሊ ሰብ ጉድኣት ከብጽሑን ጀሚሮም እዚ ከምዚ ዓይነት ተግባር ከኣ ከሳብ ትማሊ ይቆጽልዎ ኣለዉ ናይቶም ሓረስቶት ዝተፈላለየ ንብረት ማሽናት መኸዘን እኽልን ኣቃጺሎም ዝተረፈ ከኣ ወሲዶሞ ነቲ ዝኣኸለ መሸላን ጡጥን ወሲዶም እዮም ሰላም በራ ብትበሃል ካብ 400 ከሳብ 500 ዝኾኑ ሓረስቶት ዝነበሩዋ ንእሽተይ ቀበለ ከኣ እቶም ኣብኡ ዝነበሩ ሓረስቶት ካብቲ ቦታ ተፈናቒሎም ኣለዉ ቅድሚ ሕጂ ኣብቲ ከባቢ ዝተፈላለየ ግጭት ኣጋጢሙ ዝፈልጥ እኳ እንተኾነ ቀልጢፉ መፍትሒ ይርከቦ ነይሩ እዩ እዚ ናይ ሕጂ ግና ዝተፈልየ ኮይኑ እዩ ዘሎ ምክንያቱ ሕጂ ሰራዊት ሱዳን ዝተዋሃደ ናይ መካናይ ሰራዊት ኣሰሊፎም ብከቢድ ብረት ዝተሓገዘ መጥቃዕትዮም ዘካይድ ዘለዉ ክብል እዩ ተዛሪቡ ነዚ ኣብ ደቡብ ሱዳንን ኢትዮጵያን ዘሎ ኩነታት ብዝምልከት ከኣ ሚኒስተር ዜና ሱዳን ፈይሰል ሳልሕ ንማዕከን ዜና ሮይተርስ ኣብ ዝሃቦ ሓበሬታ ዘሎ ጸገማት በዘተ ክፍታሕ ይኽእል እዩ ግን ሰራዊትና ዝተመንዝዐ መሬትና ናይ ምምላስ ሓላፍነት ኣለዎ ኣብዚ ሕጂ እዋን ከኣ ኣስታት 60 ወይ 70 ሚእታዊት ካብቲ ኢትዮጵያውያን ሓረስቶት ተታሒዙ ዝጸንሐ መሬትና ሒዝናየና ዘለና ክብል እዩ ተዛሪቡ እዚ ከምዚ ኢሉ እንከሎ ድማ አልመሽሃድ አልሱዳን እትበሃል ናይ ሱዳን ማዕከን ዜና ነቲ ኣብ ዶባት ዝግበር ዘሎ ኩናት ነቲ ኣብኡ ዘሎ ሰራዊት ንምሕጋዝ ሱዳን ካልእ ሓድሽ ተወሳኺ ሰራዊት ልኢኻ ከም ዘላን እቲ ዘሎ ጎንፂ ከዓ ቀጻሊ ከም ዘሎን ያገሊጻ بحفش السودان بتمام تدوب زلوا أم حضرتين كل الأمحرة أبتو كينات أستات نا 25 مليون دولار زبصح عنوتن زمتان أخذت لايلهم يخصوا كم زلوا حتى أديس ستاندرد تبال إيتيباويت مع كان زينة حبيرة حلفي تكال ودبت عن علم دكتور تيدروس أدحانم بسنكتي اب تግራይ ዘጋጠመ ቀለውላው ዳሃይ اب تግራይ ዘለዎ ስድሮ ከም ዘይረኸበ ተዛሪቡ دكتور تيدروس أدحانم ነዚ ዘረባት ማሊ ብዛዕባ ኮቪድ-19 ዝምልከት ናይ ዓመተ 2020 ናይ መወዳእታ መብሪ ክህብን ከሎ ኣብ ዝተዛረበሉ ግዜ ዝበሎ ኮይኑ ዓመተ 2020 በሰንኪ ለበዳ ኮሮና ዓለምና በዳሂት ያ ነይራ ንዓይ በወልቀይ ከኣ ዝያዳ በዳሂት ነይራ ምክንያቱ ሃገረይ ኣብ ጸገም ያ ዘላ እቲ ቀለውላው ከኣ ይገድድ እዩ ዘሎ እቲ ኩናት ከኣ ኣብታ መረበተይ ዝኾነት ክልል ትግራይ ዘሎ ኣብኡ ብዙሓት ኣዝማደ ያለውኒ ሓደ ካብኦም ከኣ ምንኣስ ሓወዩ ኣበይ ከም ዘሎ ዝፈልጦ የብለይን መራኸቢታት ስለዘየለ ኣይረኸብኩዎን ኮቪድ ከይኣክል ከኣ እዚ ተወሳኺ ሕማም ኮይንኒ እዩ ዘሎ ሻቁሎተይ ከኣ ብዛዕባ ትግራይ ጥራይ ዘይኮነ ኣብቲ ይገድድ ዘሎ ኩናት ተሸሚማ ዘላ ሃገር እውን ከም ዝኾነ ብምዝራብዩ ንሱን ስድራ ቤቱን እውን እዚ ኩናት ጸሊዎም ከም ዘሎ እዩ ተዛሪቡ ከምዚ ዝከር ዶክተር ቴድሮስ ኣድሓኖም እዚ ኩናት ምስተጀመረ ካብ መንግስቲ ኢትዮጵያ ንሓይልታት ትግራይ ይሕግዝ ዝብል ክሲ መጺዎ ዝነበረ ኮይኑ ኣዛዚ ሰራዊት ኢትዮጵያ ዝኾነ ጀነራል ብርሃኑ ጁላ ከኣ ዶክተር ቴድሮስ ኣድሓኖም ንሕወሓት ንምድጋፍ ዘይፈንቀሎ እምኒ የለን ድሕሪ ምባል ኣጽዋር ክረኽቡውን ሰሪሑ ክብል ከሲሱ ጀነራል ብርሃኑ ጁላ ነዚ ክሲ ንምድጋፍ ዝኾነ ጭብጢ ዘየቕረበ ኮይኑ ዶክተር ቴድሮስ ኣድሓኖም ከኣ ነቲ ክሲ ብምንጻግ ኣነ ወገነይ ንሓደ ነገር ጥራዩ ንሱ ከኣ ንሰላም ክብል መልሲ ሂቦ ዝነበረ እቲ ቅድሚ ሕጂ ኣባል ሕወሓት ዝነበረ ዶክተር ቴድሮስ ኣድሓኖም ቅድሚ ሓላፊ ውድብ ጥዕና ዓለም ምዃኑ ኣብ ኢትዮጵያ ንነዊሕ ዓመታት ከም ሚኒስተር ጥዕና ኮይኑ ከገልግል እንከሎ ድሕሪኡ ከኣ ሚኒስተር ወጻኢ ጉዳያት ኮይኑ እውን ሰሪሑ ይፈልጥ እዩ እዚ ከምዚ ኢሉ እንከሎ ድማ ምስቲ ኣብ ክልል ትግራይ ዘሎ ኩነታት ብዝተሓሓዝ ማዕከን ዜና ሮይተርስ ዘርጊሓታ ኣብ ዘላ ጸብጻብ ኣብ ከተማ መቐለ ዝርከቡ ባንክታት ዳግማይ ተኸፊቶም ንቡር ስርሖም ጀሚሮም ከም ዘለዉ ሓቢራ
ጋዜጠኛ በዓል ሞያ ካሜራ ማዕከን ዜና ሮይተርስ ኩመራ ገመቹ ኣብ አዲስ አበባ ካብ ዝርከብ መንበረ ገዝኡ በፖሊስ ተወሲዶ ከም ዝተኣስረ በዓልቲ ቤቱ ገሊጻ እታ በዓልቲ ቤቱ ከም ዝሓበረቶ ከዓ ብለይቲ ብረት ዝዓጠቑ መጺኦም ገዝኦም ኮሕኪሖም መጀመርያ መን ኢኹም ኣይንኸፍተኩም ኢሎሞም እኳ እንተነበሩ ብረቶም ምስ ይዓመሩ ግና ፈሪሖም ከም ዝኸፈትዎም ንበዓል ቤታ ክወስዱ እንከለዉ ንገዝኦም ፈቲሾም ላፕቶፕ ከምኡ ድማ ናይ ጋዜጠኛ ናይ ፍቓድ ወረቐቱ ተማሊኦም ከይዶም ድሕሪ ምባል ንሰብኣያ ዝተመሰርተሉ ክሲ እንድሕራሎ ዝኾነ ኣፍልጦ ከም ዘይብላን ብምንታይ ምኽንያት ከም ዝተኣስረ ከዓ በዓሉ ሓቲቱ መልሲ ከም ዘይመጾ ዘሎን ያገሊጻ ብዛዕባ እዚ ማእሰርቲ ናይ ኩመራ ኣመልኪቱ ከዓ ትሰርሓሉ ትካል ሮይተርስ ኣብ ዘውፅኦ መግለጺ ኩመራ ከተሓዘን ከሎ መጀመርያ በፖሊስ ከም ዝተወቕዐ ድሕሪ ምግላጽ ኩመራ ኣብ ጉዳይ ኢትዮጵያ ፍትሓዊ ዘይሻራውን ናጻን ዝኾነ ጸብጻብ ክሰርሕ ዝጸንሐ ኣባል ጋንታ ወኪል ሮይተርስ እዩ ኩመራ ስርሑ ንዝኾነ ዘየዳሉ ዘይሻሩን ምዃኑ እዩ ዘርኢ ንምእሳር ዘበቅዕ ምኽንያት ከም ዘየለውን ተገንዚብና ኣለና ጋዜጠኛታት ከዓ ካብ ዝኾነ ፍርሕን መጥቃዕትን ናጻ ኮይኖም ስርሖም ከሳልጡ ኣለዎም ኩመራ ክሳብ ናጻ ዝወፅእ ድማ ሱቕ ኣይንብልን ዝብል መግለጺያ ብመንገዲ ላዕለዋይ ኣሰናዲኣ ዝኾነ ስቴቨን ጂ ኣድለር ኣውፅኣ ትርከብ ነዚ ኣመልኪታ ከዓ ሕቡራት መንግስታት ኣሜሪካ ብመንገዲ ኣብ ጉዳያት ኣፍሪቃ ሓላፊ ዝኾነ ቲቦር ናጊ ኣብ ዝሃበቶ መግለጺ ናጽነት ናይ ፕረስ ሓደ ካብቲ ዴሞክራሲያዊ ሕብረተሰብ ክህልዎ ዘለዎ መሰረታዊ ነገራት እዩ ብምባል በቲ ኣብ ኢትዮጵያ ኣብ ልዕሊ ጋዜጠኛታት ዝወርድ ዘሎ በደላት ተሻቒሉ ከም ዘሎን ሕቡራት መንግስታት ኣሜሪካ ከዓ ናጽነት ናይ ሜድያ ክኽበር ዘለዎ ውሳነ ከም ዘይተነቓነቐ ዘሎ ብምሕባር እዩ ነቲ ብመንግስቲ ኢትዮጵያ ኣብ ልዕሊ ጋዜጠኛ ሮይተርስ ዝተወስደ ስጉምቲ ነቒፉ ዝርከብ بحفشة ኣብ ኢትዮጵያ ዘሎ ኩነታት ንቐጻልነት እቲ ሃገር ኣስጋኢ እንዳኾነ ይመጻሉ ኣብ ዘሎ ግዜ ሕጂ እውን ኣብ መንጎ ክልላት ዓፋርን ሶማልን ሓድሽ ጎንፂ ተፈጢሩ ከም ዘሎ ተገሊጹ ነዛ ኣመልኪታ ሓንቲ ኣዲስ ስታንዳርድ እትበሃል ናይ ኢትዮጵያ ማዕከን ዜና ዘርጊሓቶ ኣብ ዘላ ጸብጻብ ዝሓለፈ ሰንበት ድሕሪ እቲ ዝተኸስተ ጎንፂ ብዝሒ ዘለዎም ሲቪላውያን ሰባት ተቐቲሎም ዝብል ዜና ከም ዝተዘርግሕን ክልቲኦም ወገናት ከዓ ነዚ መብርሂ ከም ዘይሃብሉን ክትገልጽን ከላ ብዙሓት ጸብጻባት ከዓ ኣባላት ፍሉይ ሓይሊ ክልል ዓፋር ኣብ ልዕሊ ኣባላት ፍሉይ ሓይሊ ክልል ሶማሊ ኣብ ሲዳም ዝበሃል ወረዳ መጥቃዕቲ ድሕሪ ምግባር 39 ኣባላት ፍሉይ ሓይሊ ክልል ሶማሊ ተቐቲሎም ዝበላ ኮይነን ብወገን ክልል ሶማሊ ግና እዚ ምንጻግ ኣጋጢሞ ነዚ ጉዳይ ኣመልኪቱ ከዓ ብወገን ክልል ዓፋር ኣብ ዝወፅእ ሓበሬታ ነቲ ዝተፈጸመ ቅትለት እኳ እንተኣመነሉ ብኸመይ ከም ዘጋጠመ ግና ዝኾነ መግለጺ ከይሃበ ክልል ሶማሊ ኣብ ልዕሊ ክልል ዓፋር ቁልዕ ወራርያ ኣውጃ ዘላ ዝብል መግለጺ ኣውፅኡ ብጀካዚ መምሕዳር ክልል ዓፋር ኣባላት ፍሉይ ሓይልታት ክልል ሶማል ካብ መሬቶም ክወፁ ከምኡ ከዓ ኣንጻር ሰላም ዝኾኑ ወገናት ካብ ምሕብሓብ ክቆጠቡ እዮም ጻውዒት ኣቕሪቦም ዘለዉ ብሓፈሻ ብዛዕባ እቲ ኣብ መንጎ ዘን ክልተ ክልላት ኣጋጢሙ ዘሎ ጎንፂ ብዝምልከት ክልቲኦም ሰፊሕ መግለጺ ከይሃቡ ንሓድሕዶም ይወቃቐሱ ዘለዉ ኮይኖም ሲቪላውያን ከምኡ ድማ ኣባላት ፍሉይ ሓይልታት ህይወቶም ከም ዝሰኣኑ ግና ዝተፈላለያ ማዕከናት ይሕብራ ከም ዘለዋ ተገሊጹ ከም ዝዝከር ኣብ ዝሓለፈ ወር 10 ዕለት 28 እውን ኣብ መንጎ ዘን ክልላት ኣብ ዘሎ ከባቢታት ኣባላት ናይ ፌደራል ሚኒስትሪ ትምህርቲ ህይወቶም ክስእኑ እንከለዉ ኣብ ዝቐጸለት መዓልቲ ዕለት 29 ወር 10 እውን 27 ሰባት ዘቐዘፈ መጥቃዕቲ ኣጋጢሙ እዩ ነይሩ ነዚ ዜናታት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ክትረኽብዎ ትኽእሉ ኢኹም ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም